ኦሪት ዘፍጥረት ምዕራፍ 47 ዮሴፍ ድማ ኣትዩ ንፈርዖን ኣቦይን ኣሕዋተይን ምስ ኣባጊዖምን ኣሓኦምን ኩሉ ዘለዎምን ካብ ምድሪ ከነኣን መጺኦም እንሆ ድማ ኣብ ምድሪ ጎሼን ኣለዉ ኢሉ ነገሮ። ካብቶም ኣሕዋቱ ድማ 5 ሰብኣይ ወሲዱ ኣብ ቅድሚ ፈርዖን ኣብጽሖም። ፈርዖን ከኣ ንኣሕዋቱ ተግባርኩም እንታይ እዩ በሎም። ንፈርዖን ድማ ገላውኻ ንሕናን ኣቦታትናን ጓሶት ኣባጊዒና በልዎ። ንፈርዖን ከኣ ኣብ ምድሪ ከነኣን ጥሜት ኣዝዩ በርቲዑ እዩ እሞ ኣባጊዕ ገላውኻ ዝጓሰያሉ ድማ የልቦን እሞ ኣብዛ ምድሪ እዚኣ ብስደት መጺና ኣሎና። ሕጂ ከኣ ገላውኻ ኣብ ምድሪ ጎሼን ክቕመጡ ንልምነካ ኣሎና በልዎ። ፈርዖን ድማ ንዮሴፍ ኣቦኻን ኣሕዋትካን መጺኦምኻ ምድሪ ግብጺ ኣብ ቅድሜኻ እያ። ነቦኻን ኣሕዋትካን ከኣ ኣብዛ ምድሪ ኣብ ዝበለጸ ኣቕምጦም ኣብ ምድሪ ጎሼን ይቀመጡ። ካባታቶም ከኣልቲ ሰባት እትፈልጦም እንተሎካ ኣብ ማሌይ ዋናታት ግበሮም ኢሉ ተዛረቦ። ዮሴፍ ከኣ ነብኡ ያዕቆብ ኣምጺኡ ኣብ ቅድሚ ፈርዖን ደው ኣበሎ። ያዕቆብ ድማ ንፈርዖን መረቆ። ፈርዖን ከኣ ንያዕቆብ ዘበን ህይወትካ ክንደይ ዓመታት እዩ በሎ። ያዕቆብ ድማ ንፈርዖን ዓመታት ዘበን ስደተይ 130 ዓመት እየን። ዓመታት ዘበን ህይወተይ ሒደትን ክፉኣትን እየን። ክንድእቲ ዓመታት ዘበን ህይወት ኣቦታተይ ብዘበን ስደቶም ኣይኣኽላን በሎ። ያዕቆብ ድማ ንፈርዖን መሪቑ ካብ ቅድሚ ፈርዖን ወፀ። ዮሴፍ ከኣ ነብኡን ኣሕዋቱን ኣስፈሮም ከምቲ ፈርዖን ዝኣዘዞ ኣብ ሃገር ግብጺ ኣብታ ዝበለጸት ምድሪ ኣብ ምድሪ ራዕምሴስ ርስቲ ሃቦም። ዮሴፍ ድማ ነብኡን ኣሕዋቱን ንኹሉ ቤት ኣቦኡን ሓለየ ከከም ብዝሒ ቆልዖኦም እናገበረ ይምግቦም ነበረ። እቲ ጥሜት ኣዝዩ ስለ ዝበርትዐ ድማ ኣብ ኩላ ምድሪ እንጌራ ኣይነበረን። ምድሪ ግብጽን ምድሪ ከነኣንን ከኣ ብምኽንያት ጥሜት ቃህመማ። ዮሴፍ ድማ በቲ ዝሸመትዎ እኽሊ ኣብ ምድሪ ግብጽን ኣብ ምድሪ ከነኣንን እተረኽበ ኩሉ ገንዘብ ኣከበ። ዮሴፍ ከኣ ነቲ ገንዘብ ናብ ቤት ፈርዖን ኣእተዎ። ኣብ ምድሪ ግብጽን ኣብ ምድሪ ከነኣንን ገንዘብ ምስ ተወድአ ድማ ኩሎም ግብጻውያን ናብ ዮሴፍ መጺኦም ስለምንታይ ኣብ ቅድሜኻ ንመውት ገንዘብ ተወዲኡ እዩ እሞ እንጌራ ሃበና በልዎ። ዮሴፍ ከኣ ገንዘብ እንተተወዲኡስ ማልኩም ኣምጽኡ ኣብ ክንዲ ማልኩም ክህበኩም በለ። ማሎም ከኣ ናብ ዮሴፍ ኣምጽኡ። ዮሴፍ ድማ ኣብ ክንዲ ኣፍራስን ኣብ ክንዲ መጓሳ ኣባጊዕን ኣብ ክንዲ መጋርያ ኣሓን ኣብ ክንዲ ኣእዱግን እንጌራ ሃቦም። በታ ዓመት እቲኣ ኣብ ክንዲ ኩለን ማሎም እንጌራ መገቦም። እታ ዓመት እቲኣ ምስ መልአት ከኣ በታ ካልአይቲ ዓመት ናብኡ መጺኦም ገንዘብ ከም እተወድአ ምጎይታይ ኣይንሓብኣሉን። እተን መጓሴታት ማል ድማ ምስ ጎይታይ ኣለዋ። ብጀካ ነፍስናን ምድርናን ኣብ ቅድሚ ጎይታይ ገለኳ ኣይተረፈን። ከመይ ንሕናን ምድርናን ኣብ ቅድሚ ኣዒንትኻ ንመውት ንኣናን ንምድርናን ብንጌራ ተሻየጠና። ንሕናን ምድርናን ድማ ባሮት ፈርዖን ንኹን ምእንቲ ክንነብር እምበር ከይንመውት እቲ ሃገር ከኣ ከይትባድምሲ ዘርኢ ሃበና በልዎ። ግብጻውያን ጥሜት ስለ ዝበርትዖም ከኣ ነፍሲ ወከፎም ገግራቶም ሸጡ እሞ ዮሴፍ ኩላ ምድሪ ግብጺ ንፈርዖን ክትከውን ተሻየጣ። እታ ምድሪ ድማ ናይ ፈርዖን ኮነት። ነቲ ህዝቢ ከኣ ካብታ ሓንቲ ወሰን ዶብ ግብጺ ክሳዕ እታ ካልአይቲ ወሰና ናብ ከተማታት ኣግዓዞ። እቶም ካህናት ካብ ፈርዖን ምዱብ ግደ ነበሮም እሞ እቲ ፈርዖን ዝሃቦም ግደ ስለ ተመገቡ ምድሮም ኣይሸጡን። ስለዚ ንምድሪ ካህናት ጥራይ ኣይተሻየጣን። ዮሴፍ ከኣ ንህዝቢ እንሆ ሎሚ ንኣኻትኩምን ንምድርኹምን ንፈርዖን ተሻይጠኩም እየ። እንሆልኩም ከኣ ዘርኢ ነታ ምድሪ ዝርእዋ ክኸውን ድማ እዩ። ብጊዜ እቶቱ ሕምሻ ንፈርዖን ክትሁቢ ኢኹም 4 ኣፍ ከኣ ንኣኻትኩም። ንሱ ንዘርኢ ግራትን ንቐለብኩምን ኣብ ቤትኩም ንዘለውን ንቐለብ ቆለውዕኹምን ክኸውን እዩ በሎም። ንሳቶም ድማ ንስኻ ኣድሓንካና ኣብ ቅድሚ ጎይታይ ደኣ ሞገስ ንርከብ እምበር ባሮት ፈርዖን ንኸውን በሉ። ዮሴፍ ከኣ ነዚ ብዛዕባ ምድሪ ግብጺ ሕምሻ ንፈርዖን ክኸውን ክሳዕ ሎሚ ዘሎ ሕጊ ኣቆመ።
ምድሪ ካህናት በይና ጥራይ ንፈርዖን ኣይኮነትን እስራኤል ድማ ኣብ ምድሪ ግብፂ ኣብ ሃገር ጎሼን ተቐመጠ ኣብኣ ኸዓ ተረስተዩ ፈረዩ ኣዝዮም ድማ በዝሑ ያዕቆብ ድማ ኣብ ምድሪ ግብፂ 17 ዓመት ገበረ ዕድመ ያዕቆብ ዘበን ህይወቱ ድማ 147 ዓመት ኮነ እስራኤል ከዓ ክመውት መዓልቱ ቀረበት ንዮሴፍ ወዱ ፀዊዑ ድማ ኣብ ቅድሜኻ ሞገስ እንተ ደኣ ረኺበስ ኢድካ ናብ ትሕቲ ሰለፈ ይኣትሞ ኣብ ምድሪ ግብፂ ከይትቐብረኒ በጃኻ ምሕረትን እምነትን ግበረለይ ምስ ኣቦታተይ ምስ ዝድቅስ ግና ካብ ግብፂ ተሰኪምካ ኣብ መቃብሮም ቅበረኒ በሎ ንሱ ከዓ ኣነ ከም ዘረባኻ እገብር በለ መሓለለይ በለ መሓለሉ ድማ እስራኤል ከዓ ኣብ ትርኣስ ዓራቱ ሰገደ